ሰላም ክቡራት ተኸታተልቲ ኤርትራያን ሜድያ ኔትወርክ፣ ከመይ ትውዕሉ? ናብ ናይ ሎሚ እዋናዊ መደብ ዜና ብደሓን መጻኹም። ኣብ ታሪኽ ዲፕሎማስያዊ ዝምድናታት ቀርኒ ኣፍሪቃ ዓብዪ መቐይሮ ዘርኢ ታሪኻዊ ዜና ሒዝናልኩም ቀሪብና ኣለና። ብመሰረት ትማሊ ማዕከን ዜና ሮይተርስ ዝተቃልዐ ውሽጣዊ ሰነድ መንግስቲ ኣሜሪካ፣ ኣሜሪካ ነቲ ኣብ ልዕሊ ኤርትራ ኣንቢራቶ ዝጸንሐት እገዳ ንምልዓል ወግዓዊ ስጉምቲ ትወስድ ኣላ። እዚ ብወግዒ ክፍረም ተዳልዩ ዘሎ ሰነድ ከም ዘመልክቶ፣ ምምሕዳር ፕሬዚደንት ጆ ባይደን ነቲ ኣብ ከባቢ 4 ግንቦት ዘውጽኦ ናይ ፈጻሚ ኣካል ትእዛዝ ብምስራዝ፣ ነቲ እገዳ ሙሉእ ብሙሉእ ከልዕሎ እዩ። እዚ ውሳነ እዚ ነቲ ኣብ መንጎ ዋሽንግተንን ኣስመራን ንዓሰርተታት ዓመታት ዝጸንሐ ዝሑል ዲፕሎማስያዊ ዝምድና ንምምሕያሽ ዝዓለመ ምዃኑ እቶም ጸብጻባት የረድኡ። እዚ ናይ ኣሜሪካ ስጉምቲ ንህዝብን መንግስትን ኤርትራ ዓብዪ ዲፕሎማስያውን ፖለቲካውን ዓወት እዩ። ኤርትራ እገዳ ኣየንበርክኸንን፣ ፍትሒ ክዕወት እዩ ዝብል ጽኑዕ መርገጺ ሒዛ እያ ጸኒሓ። ሕጂ ድሕሪ ክንደይ ጸቕጥን ሽርሕን ኣሜሪካ ባዕላ ኣገባብ ኣካይዳኣን ዲፕሎማስያዊ ሰንሰለታን ክትቅይር ምግዳዳ ጽንዓትን ርሑቕ ዝጠመተን ናይ መሪሕነት ኤርትራ ዘረጋግጽ ህያው ምስክር እዩ። እዚ ስጉምቲ ኣሜሪካ ኣብ ቀርኒ ኣፍሪቃን ዞባ ቀይሕ ባሕርን ሓድሽ ኣካይዳ ክትከይድ መሪጻ ከም ዘላ ዘነጽር እዩ። መንግስቲ ኤርትራ ነቲ ኣብ ነዊሕ እዋን ስትራተጂኡ ብምጽናሕ፣ ሎሚ ንኹሎም እቶም ማዕቀብ ከንበርክኻ ኢሎም ዝሓልሙ ጸላእታ ብግብሪ ስዕረቶም ኣርእይዎም ኣሎ። እዚ ምልዓል እገዳ ሓያላት ሃገራት ዓለም ምስ ኤርትራ ብማዕረን ብኽብርን ጥራይ ክዘራረባ ከም ዝኽእላ ዘረጋግጽ ግሁድ መልእኽቲ እዩ። ሮይተርስ ኣብ ጸብጻቡ ከም ዘስፈሮ፣ እዚ ናይ ኣሜሪካ ሃንደበታዊ ለውጢ ፖሊሲ ብቐንዱ ኣብ ቀይሕ ባሕሪ ዘሎ ጂኦፖለቲካዊ ወጥሪ ዝተደፋፍአ እዩ። እዚ ኣብ ማእከላይ ምብራቕ ዝካየድ ዘሎ ኲናት፣ ብፍላይ ድማ እቲ ኣብ ኢራን ዘሎ ግጭት ስዒቡ ዝመጸ ምዕጻው ጸቢብ ባሕሪ ሆርሙዝ፣ ንዓለምለኻዊ ቀረብ ነዳዲ ብኸቢድ ኣሰናኺልዎ ይርከብ። ጸቢብ ባሕሪ ሆርሙዝ ብምዕጻው፣ እቲ ንስዑዲ ዓረብ ዘዋስንን ኣዝዩ ነዊሕ ገማግም ዘለዎን ቀይሕ ባሕሪ ኤርትራ፣ ኣብ መንጎ ኤስያን ሜዲተራንያንን ንዝካየድ ንግዲ እቲ እንኮን ወሳንን መተሓላለፊ መስመር ኮይኑ ኣሎ። ሓደ ምስቲ ዞባ ሌላ ዘለዎ ተንታኒ ከም ዝገለጾ፣ ቁጽጽርን ምትሕብባርን ኣብ ቀይሕ ባሕሪ ሕጂ ንዋሽንግተን ኣማራጺ ዘይኮነስ ግድነት ኮይኑ ኣሎ። ምምዝባዕ መስመራት ወሽመጥ ፋርስ ንኤርትራ ንዓለምለኻዊ ጸጥታ ጸዓት ሜካኒካዊ ግድነት ገይርዋ ኣሎ ይብል። ዳይሬክተር ፕሮግራም ኣፍሪቃ ኣብ ኢንተርናሽናል ክራይሲስ ግሩፕ ዝኾነ ሙሪቲ ሙቲጋ ብወገኑ፣ ምዕጻው ጸቢብ ባሕሪ ሆርሙዝ ንቀይሕ ባሕሪ ዝያዳ ኣተኩሮ ዝግበረሉ ዞባ ከም ዝገበሮን፣ ሕጂ ድማ ኣሜሪካ ኣብቲ ዞባ ዝዓበየ ተገዳስነት ክትወስድ ምዃና ምልክት ኮይኑ ኣሎ ኢሉ። ኤርትራ ልዕሊ 1200 ኪሎ ሜተር ዝንውሓቱ ኣዝዩ ስትራቴጂካዊ ገማግም ቀይሕ ባሕሪ ትውንን ሃገር እያ። መንግስቲ ኤርትራ ነዚ ገማግም ባሕሪ ካብ ዝኾነ ወጻእተኛ ሓይሊ ወይ ወተሃደራዊ መዓስከር ነጻ ገይሩ ምዕቃቡ፣ ሎሚ ንመላእ ዓለም ሰላምን ውሕስነትን ዝህብ ዓብዪ ጸጋ ኮይኑ ኣሎ። ኣብ ዞባ ቀርኒ ኣፍሪቃ፣ ሱዳን፣ ሶማልን የመንን ብኲናት ክሕመሳ እንከለዋ፣ ኣብ ማእከል እዚ ኩሉ ዕግርግርን ባርዕን ኤርትራ ከም ደሴት ሰላምን ርግኣትን ኮይና ደው ምባላ፣ ምዕራባውያን ሓይልታት ብፍላይ ድማ ኣሜሪካ ንፖሊሲአን ክምርምራ ኣገዲድወን ኣሎ። እቲ ኤርትራ ሜካኒካዊ ግድነት እያ ዝብል ኣበሃህላ ናይቶም ተንተንቲ ሓቂ እዩ። ምዕራባውያን ንኤርትራ ክግልልዋ ፈቲኖም እኳ እንተነበሩ፣ ሎሚ ግን ቁጠቦኦምን ድሕነት መራኽቦምን ኣብ ኢድ እታ ንሳቶም ክቐጽዕዋ ዝደልዩ ሃገር ወዲቑ ኣሎ። እዚ ድማ ነቲ ኤርትራ ኣብ ቀይሕ ባሕሪ ወሳኒት ተጻዋቲት እያ ዝብል ፖሊሲ መንግስቲ ኤርትራ ብግብሪ ዘረጋግጽ እዩ። እቲ ሰነድ ኣሜሪካ ብተወሳኺ ከም ዘነጽሮ፣ እዚ ናይ ኣሜሪካ ስጉምቲ ነታ ጎረቤት ሃገር ዝኾነት ኢትዮጵያ ምስ ኤርትራ ናብ ኲናት ከይትኣቱ መጠንቀቕታ ንምትሕልላፍ ዝዓለመ እውን ምዃኑ ተንተንቲ ይገልጹ። ኤርትራን ኢትዮጵያን ብ2018 ሰላም ቅድሚ ምግባረን ነዊሕን መሪርን ኲናት ኣካይደን እየን። ይኹን እምበር፣ ድሕሪ ምዝዛም ኲናት ትግራይ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሃገሩ ናብ ባሕሪ ናይ ምውጻእ መሰል ከም ዘለዋ ብግህዶ ድሕሪ ምዝራቡ ስዒቡ፣ ክልቲኤን ሃገራት እንደገና ኣብ ምስሕሓብ ወዲቐን እየን። እዚ መግለጺታት ብኤርትራ ከም ቀጥታዊ ወተሃደራዊ ስግኣት እዩ ተወሲዱ። ዞባውያን ተንተንቲ ከም ዝብልዎ፣ እዚ ናይ ኣሜሪካ ስጉምቲ ንዋሽንግተን ዝኾነ ይኹን ብሓይሊ ዝግበር ናይ ባሕሪ ኣፍደገ ምድላይ ከም ዘይትድግፍ ንኢትዮጵያ ንጹር መልእኽቲ ዘመሓላልፍ እዩ። ውሽጣዊ ሰነድ መንግስቲ ኣሜሪካ ንኢትዮጵያ ብሓይሊ ናይ ኣፍደገ ባሕሪ ንምርካብ ዝግበር ዝኾነ ፈተነ ከም እትቃወም ብተደጋጋሚ ሓቢርናያ ኢና ብምባል የጠንቅቕ። ኢትዮጵያ ንዘመናት ናብ ባሕሪ ብሓይሊ ምውጻእ ዝብል ኣፍደገ ባሕሪ ናይ ምውናን ወይ ግዝኣት ናይ ምስፍሕፋሕ ሕልሚ ክትሓልም ጸኒሓ እያ። እዚ ሕልሚ እዚ ድማ ኣብ ልዕሊ ህዝቢ ኤርትራ መግለጺ ዘይብሉ ዕንወት ኣስዒቡ እዩ። ኣብዚ ቀረባ እዋን መንግስቲ ኢትዮጵያ ነዚ ኣረጊት ሕልሚ ዳግማይ ብምትንሳእ፣ ኣብ ዞባ ቀርኒ ኣፍሪቃ ሓድሽ ኲናት ንምውላዕ ዘርኣዮ ትምክሕቲ ኣብ መላእ ዓለም ተቐባልነት ስኢኑ ተነጺሉ ኣሎ። ኣሜሪካ ነዚ ማዕቀብ ኣብ ልዕሊ ኤርትራ ብምልዓል ንኢትዮጵያ ንጹር መልእኽቲ እያ ተመሓላልፍ ዘላ። መንግስቲ ኤርትራ ብትዕግስትን ብስነ ኣእምራዊ ብስለትን ነዚ ናይ ኢትዮጵያ ዕሽነት ብዘይተኹሲ ከም ዝፈሽል ገይርዎ ኣሎ። እዚ ዲፕሎማስያዊ ምዕባለ ልኡላውነትን ግዝኣታዊ ሓድነትን ኤርትራ ብዘይ ዝኾነ ቅድሚ ኩነት ብማሕበረሰብ ዓለም ብተግባር ተፈሊጡን ተሓልዩን ከም ዘሎ ዘመስክርን ንናይ ኢትዮጵያ ተጻባኢ ኣጀንዳ ሙሉእ ብሙሉእ ዘፍሽል እዩ። እዚ ኣወንታዊ ዲፕሎማስያዊ ስጉምቲ ኣብ ዝወሰደሉ ዘሎ እዋን፣ ገለ ጸረ ኤርትራ ዝኾኑ ትካላትን ተጣበቕቲ ሰብኣዊ መሰላትን ብኣንጻሩ ነቲ እገዳ ከየለዓል ሓያል ናይ ጸለመ ወፍሪ የካይዱ ከም ዘለዉ ግሁድ ኮይኑ ኣሎ። እዚ ብኸመ ፍሪደም ሃውስ ንተጣበቕቲ ሰብኣዊ መሰላት ኢና በሃልቲ ትካላት ዝዝርጋሕ ዘሎ ጸለመ ሓድሽ ኣይኮነን። እዚኣቶም መሳርሒ ናይተን ንኤርትራ ከንበርክኻ ዝደልያ ሃገራት ምዕራብ ኮይኖም ዝሰርሑ ናይ ፖለቲካ ትካላት እዮም። ንሃገራዊ ኣገልግሎት ኤርትራ ግዱድ ዕስክርና ኢሎም ክጽውዕዎ እንከለዉ፣ እቲ ሓቂ ግን ሃገራዊ ኣገልግሎት ኤርትራ እቲ እንኮ ውሕስነትን ልኡላውነትን ኤርትራን መልሕቕ ድሕነት ህዝብን ምዃኑ እዩ። እዞም ተጣበቕቲ ሰብኣዊ መሰላት ኢና በሃልቲ ኤርትራ ብቁጠባ ተዳኺማ ንምዕራባውያን ኢዳ ክትህብ ስለ ዝደለዩ ጥራይ እዩ። ግናኸ ጽንዓት ህዝቢ ኤርትራ ነዚ ኩሉ ውዲታት ሓምሺሽዎ፣ ሕጂ ድማ ብዓወት ኣብ መድረኽ ዓለም ደው ኢሉ ኣሎ። ዝኸበርኩም ተኸታተልቲ ኤርትራን ሜድያ ኔትወርክ፣ ንሎሚ ዘዳለናዮ እዋናዊ ዜና ኣብዚ ተፈጺሙ ኣሎ። ሓደስቲ ምዕባለታት ምስ ዝህልው ብቐጻሊ ከነቕርበልኩም ኢና። ንቻነልና ኤርትራያን ሜድያ ኔትወርክ ሳብስክራይብ ምግባር ኣይትረስዑ። ሰናይ ቅነ።